አብ ኢትዮጵያ ዝግበር ዘሎ ኩናት ዞባው ኩናት እና ሆነ ይኸይዳሎ ሳዓብየኑ እንታይ ክኸውን እዩ እዚ ኣብ መንጎ ሰራዊት ፌደራል መንግስቲ ኢትዮጵያን ሰራዊት ትግራይን ዝግበር ዘሎ ኩናት ምስ ጀመረ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተሬዝ ኣብ ኢትዮጵያ ዘይምርግጋ እንተተፈጢሩ ብምሉኡ እቲ ዞባ ኣይክረጋግአን እዩ ክብል ገሊጹ ነይሩ ራሺድ ዓብዲ ዝተባህለ ተንታኒ ፖለቲካ ቀርኒ ኣፍሪቃ ከም ዝገለጾ ድማ እዚ ኩናት ድሮ ዞባዊ ኩናት ኮይኑሎ ክብል ደምዲሙሎ እቲ ዞባ ስትራቴጂካዊ ብምዃኑ እቲ ጽልዋ ዓብዪ እዩ ብዙሓት ሃገራት ድማ ክሳተፎ እየን ሱዳን እኳ ድሮ ኣብዚ ትሳተፋላ ክብል ምስ ቢቢሲ ኣብ ዝሃቦ ትንታነ ገሊጹሎ ኣህጉራዊ ጉጅለ ቁሉላው ኢንተርናሽናል ክራይስ ግሩፕ ከም ዘጠንቀቆ ድማ እዚ ኩናት ብህፁ ፅደው እንተዘይኑ ብምሉእ ቀርኒ ኣፍሪቃ ኣብ ሕንፍሽፍሽ ክወድቕ እዩ እቲ ኣብ ትግራይ ዝካየድ ዘሎ ኩናት መንግስቲ ኣብዪ ኣሕመድ ኣብ ውሕድ መዓልትታት ክውዳእ እዩ ኢሉ መዲቡ ዝከኣሎ ይገብር እንተሎ እኳ ሶሙና ሓሊፉ ጥራይ ዘይኮነስ ድሮ ናብ ዞባዊ ኩናት ክዓርግ ጀሚሩሎ መንግስቲ ክልል ትግራይ ኤርትራ ኣብዚ ኩናት ትዋሳእ ኣላ ኢሉ ንኤርትራ ክኸስስ ድሕሪ ምፅናሕ ኣብ ከተማ ኣስመራ ናይ ሚሳይል መጥቃዕቲ ከም ዝፈፀመ ተገሊጹ ናይ ክልል ትግራይ ፕረዚደንት ደብረፅዮን ገብረ ሚካኤል ንትግራይ ደብዲቡ ዝኸይድ ጥራይ ኣይኮንና ንወቅዕ እተን መበገሲ ዝበሃላ ኤርፖርትታት እውን ዒላማታትና እየን ክብል ድሕሪ እቲ መጥቃዕቲ ተዛሪቡ ነይሩ ከምኡውን ጌታቸው ረዳ እቲ መጥቃዕቲ ከም ዝተፈፀመ ኣረጋጊፁ እዚ ኩነታት ግና ንኤርትራ ጥራይ ዘይኮነ ንኹለን ኣብቲ ዞባ ዝርከባ ሃገራት ዝፀልወን ኩናት ከም ዝኾነ እዩ ዝግለፅ ዘሎ ግብፂ እቲ ብምኽንያት ኢትዮጵያ ተሃንፆ ዘላ ዓብዪ ሓፅቢ ዝፀንሐ ወጥሪ ኣብዚ ኩናት ርእሱ ዝከኣለ ፅልዋ ዘሕድረላን ግብፂ ምስዚ ኩናት ዝተሓሓዝ ተወስቶ ዝኾነ ይኹን ውሳኔ ምስ ማይ ኒልን እቲ ተሃኒፁ ዘሎ ሓፅብን ናብ ጥቕማ ነዚ ኩነታት መዝሚዛ ናብ ጥቕማ ተውዕለሉ መገዲ ሃሰው ካብ ምባል ነዚ ድማ ከም ፅቡቅ ዕድል ከም ትጥቀመሉን ከይተደቀሰ ዝሕለም ጉዳይ እዩ እቲ ካልእ ኣብዚ ዞባ ዝምዕብል ዘሎ ኩነታት ከ እንታይ ይመስል ኣብ ውሽጢ ኢትዮጵያ ኪኖቲ ኣብ ዜጋታት ዝፈጥሮ ሞት ስደትን ምስንኻልን ቁጠባዊ ዕንወትን እታ ሃገር ህላውነታ ኣብ ሓደጋ ይወድቕ ከም ዘሎ እዩ ዝግለፅ ዘሎ ኣብ ኢትዮጵያ ዘለዉ ብሄራትን ብሄረሰባትን ነናቶም ሃገር ክገብሩ ፋሕፋሕ እንተኢሎም ሞ ብዜጋ ዝቆመት ሃገር እንተፈሪሱ እተን ብዙሕ ብሄራት ዘለዎን ሃገራት ኣፍሪቃ ከም ዝፅለዋን ኣርኣያ ናይ ኢትዮጵያ ስዒበን ኣንፃር ማእከሎት መንግስትታትን ክለዓዓሉ ይኽእሉ እዮም ዝብሉ ተንተንቲ ይገልፁ ኣለዉ ትንታኒ ፖለቲካ ቀርኒ ኣፍሪቃ ሚስተር ዓብዲ ንቢቢሲ ከም ዝሓበሮ እዚ ሕጂ ንሪኦ ዘለና ኩነታት እቶም ናይ ክልል መንግስትታት ካብቲ ማእከላይ መንግስቲ እናተፈልዩ እቲ ማእከላይ መንግስቲ ተዳኺሙ ገዛ ርእሱ ደው ንምባል ዝገብሮ ዘሎ ንሕንሕ እዩ ኢሉ ናይቲ ኣብ ናይሮቢ ዝመደበሩ ቲንክ ታንክ ዝሆን ኢንስቲትዩት ዳይረክተር ሑሴን ካኔንጅ ብወገኑ ቀዳማይ ሚኒስትር ዓብዪ ንክልል ትግራይ ናብ ፌደራል መንግስቲ ኢትዮጵያ ክመልሳ እንተዘይክኢሉ ኣብ ኢትዮጵያ ዝርከቡ ብሄራዊ መንግስትታት ኣሰር ትግራይ ንክስዕቡ ግዜ ኣይክወስተሎምን እዩ ኢሉ እዚ ኣብ ኢትዮጵያ ስልጣን ሒዙ ዘሎ ብዶክተር ዓብዪ ዝምራሕ ሰልፊ ብልፅግና ነቲ ዝፀንሐ ፌደራላዊ ስርዓት ኣፍሪሱ ሓንቲ ኣሃዳዊት ኢትዮጵያ ክምስርት ከም ዝደሊ በንፃሩ ድማ እቶም ድሮ ነቲ ፌደራላዊ ስርዓት ንልዕሊ 20 ዓመታት ተለማሚዶሞ ዝፀንሑ ብፍላይ ድማ ክልላት ትግራይን ኦሮሞን ክቃወሞ ዝፀንሑ ጉዳይ እዩ ኣብዚ ዘሎ ኩነታት ኮይንካ ናብቲ ቅድሚ 1991 ዝነበረት ኢትዮጵያ ምምላስ ከም ዘይከኣል ብዙሓት ዝምስክርዎ ሓቂ እዩ እዚ ኩነታት እምበኣርዩ ተመጢጡ ናብ ብሓይሊ ናይ ምፍታሕ ስጉምቲ ተሰጋጊሩ ዝርከብ ዘሎ መባእታዊ ሳዕብን ናይዚ ኩናት በሸሓት ዝቁፀሩ ህዝቢ እግረይ ኣውፅእኒ ኢሎም ናብ ሱዳንን ካልእን ይስደዱ ኣለው መንግስቲ ሱዳን ድሮ 80 ኪሎ ሜትር ካብቲ ዶብ ርሒቁ ን20,000 ህዝቢ ዘዕቁብ ሓድሽ መደበር ስደተኛታት ተኺሉ ኣሎ ኣብ ትግራይ ቅድሚ እዚ ኩነታት ኣስታ 600,000 ሰባት ማለት 10,000 ካብ ተጋሩ ዝኾኑ ብረድኤት መግቢ ዝነብሩን ኣብቲ ክልል ብማእይታ ሽሓት ዝቁፀሩ ኤርትራውያን ስደተኛታት ተዓቂቦምሉ ዘለዉ ዞባ እዩ እዚ ኩናት ግዜ እንተወሲዱ ብጥሜትን ምስ ኣንቀረብን ብዙሕ ሕልቂት ክስዕብ ምዃኑ እዩ ዝግመት መንግስቲ ኢትዮጵያ ዘለዎ ሓይሉ ኣብ ትግራይ እንተዋፊርዎ እውን እቲ ድሮ ኣብ ቅልውላው ዝፀንሐ ከባቢታት ምዕራብ ኦሮምያን ክልል ሶማልያን ካልእ ከባቢታት ኢትዮጵያን ካብ ቁፅፅር መንግስቲ ወፃኢ ኮይኑ ከቢድ ቅልውላው ከይፈጥርን ኢትዮጵያ ከም ሃገር እውን ከይትቕፅል ዝገብር ኩነታት ክፍጠር ይኽእል እዩ
ኣብ ትግራይ ንዘሎ ኩናት ክበሃል ኣብ ሶማል ተዋፊሮም ዝፀንሑ ወታሃደራት ኢትዮጵያ ካብቲ ሃገር ክወፁ ከም ዝተገብረ ኣራዊሎ ኔትወርክ ዝተባህለ ናይ ሶማል ማዕከን ዜና እሙናት ምንጭታት ጠቒሱ ፀብፂብሎ። እዚ ምዕባለ ኣብ ሶማል ሃጓፍ ፈጢሩ እቲ ወትሩ ኣብቲ ኣፋፊ ኩነታት ዝነብር ኣብ መቓድሾ ዘሎ መንግስቲ ናብ ዝገደዱ ኩነታት ከማዕብሎ ከም ዝኽእል ተገሚትሎ። ነዚ ኩነታት ብቐረባ ዝዕዘቦ ዘሎ መንግስቲ ኣሜሪካ ከም ዘሻቅሎን ወታሃደራት ኢትዮጵያ ካብ ሶማልያ መውፂኦም ናብ ትግራይ ምውፋሮም ነቶም ኣብ ሶማል ዝርከቡ ወታሃደራት ኣሜሪካ ፀቕጢ ክፈጥረሎም ይክብል ሓደ ላዕለዋይ ኣማኻሪ ፕረዚደንት ዶናልድ ትራምፕ ገሊጹሎ። እዞም 3,000 ዝኾኑ ወታሃደራት ኢትዮጵያ ካብ ሶማል ዝሰሓቡ ዘለዉ ካብቶም ኣብ ሶማልያ ተዋፊሮም ዝርከቡ ኣብ ትሕቲ ዓቃብ ሰላም ውድብ ሓድነት ኣፍሪቃ ማለት ኣሚሶም ዘለዉ 5,000 ኣፍሪቃውያን ወታሃደራት ወፃኢ እዮም። ከም ዝፍለጥ ምስ ኣልቃዒዳ ዝምድና ዘለዉ ኣልሸባብ ካብ 2006 ኣትሒዙ ካብ ሶማል ተዋፊሩ ኣብ ቀርኒ ኣፍሪቃ ግብረ ሽበራዊ ኣተሓሳስባታትን ስርሒታትን ከስፋሕፍሕ ምስ ጀመረ ኣሜሪካን ካልኦት ሃገራት ኣፍሪቃን ብዙሕ መስዋእቲ ከፍ ኢለን ክገጥኦ ፈቲነን እየን። እቶም ኣብ ሶማል ተዋፊሮም ዘለዉ ዓቀብቲ ሰላም ወታሃደራት ዝበዝሑ ካብ ሃገራት ኣፍሪቃ እንትኾኑ እኳ ካብ 650 ክሳብ 800 ዝኾኑ ኣሜሪካውያን ፍሉይ ሓይሊ ዝርከብዎም ወታሃደራት ኣብ ሶማል ተዋፊሮም ከም ዘለዉ ካብ ንኣፍሪቃ ዝከታተል ቤት ፅሕፈት ኣሜሪካ ዝወፀ ሓበሬታ ከም ዘረጋገፀ እቲ ፀብጻብ ገሊፁ። እምበኣር ኣብ ሶማል ተዋፊሮም ካብ ዘለዉ ሓይልታት እቲ ዝሓየለ ተባሂሉ ዝእመነሉ ሰራዊት ኢትዮጵያ ካብ ሶማል ወፂኡ ማለት ኣልሸባብ ዳግም ሂወት ዘርኡ ንሶማል ጥራይ ዘይኮነ ንኬንያ፣ ጅቡትን ኢትዮጵያን ክኒኡን ዘለዋ ሃገራት ከምፅኦ ዝኽእል ዕንወት ነቲ ዞባ ጥራይ ዘይኮነ ንኣሜሪካን ካልእ ዓለምን ክፀሉ ከም ዝኽእል ተንተንቲ ስጋኣቶም ይገልፅ ኣለዉ። ኣብ መንጎ ሱዳንን ኢትዮጵያን ምስ ምህናፅ ግድብ ህዳሴ ጥራይ ኣይኮነን ምስሓብ ዘሎ። ሱዳንን ኢትዮጵያን ንነዊሕ እዋን ዝፀንሐ ናይ ዶብ ምስሓብ ኣለዎን። ፋሽካ ዝተባህለ ንሕርሻ ልሙዕ ዝኾነ ከባቢ ኣብ መንጎ ክልል ኣምሓራን ሱዳንን ዝርከብ ከባቢ እዩ። ብመሰረት ኣብ 1902 ኣብ መንጎ ብሪጣንያን ንጉስ ኢትዮጵያ ዝነበረ ኣፄ ሚኒልክን ዝተገብረ ስምምዕ ዝሰዕቡ መራሕቲ ኢትዮጵያን ዝተቐበልዎን እቲ ከባቢ ግዝኣታ ምዃነ እያ ሱዳን ተሓትት። ኣብዚ ዝካየድ ዘሎ ኩናት ትግራይ ዘድልያ ቀረብ ንምእታው ምስ ናይ ወፃኢ ዓለም ክራኽባ ዝኽእል እቲ እንኮ መገዲ ዝኾነ ከሰላን ገዳርፍን ንትግራይ ዓጢያቶ እያ ዘላ። ሱዳን ንጥቕሚ መንግስቲ ኣብይ ኣሕመድ ንምዕፃው ከም ሞሳ መሬት ፋሽካ ክውሃባ ከም መደራደሪ ካርድ ክትጥቀመሉ ከም ትኽእል ኤፍፒ ዝተባሃለ ማዕከን ዜና ተንቲኑ ኣሎ። እቲ ግዝኣት ፋሽካ ኣብቲ ዶብ ዝርከቡ ሓረስቶት ኣምሓራ ክሳብ ደሞም ዘብሰስሉን ንብድሕሪ ሕጂ'ውን ደሞም ከብስስሉ ድልዋት ዝኾኑሉ ክስእንዎ ፈፂሞም ዘይደልዩ ልሙዕ ናይ ሕርሻ ከባቢ እዩ። ሱዳን ምስ ግብፂ ኮይና ነቲ ማይ ኒል ኣብ ኢትዮጵያ ክመሓደር ዝብል እማመ ነፂጋቱ እያ። ካርቱም ናይ ፋሽካ ዋንነት ንምርግጋፅ ነዚ ጉዳይ ናይ ኒል ከም መደራደሪ ክትጥቀመሉ ፅኒሐ እያ። በዚ ኢለን በቲ ክልቲአን ሃገራት ኣብቲ ከባቢ ወታሃደራትን ኣዋፊረናሉ ይርከባ። ኣብ ጉዳይ ኒል ይኹን ብዛዕባ ፋሽካ ሱዳን ምስ ኢትዮጵያ እንተዘይተሰማሚዓ እሞ ድማ ንትግራይ ክትድግፍ እንተጀሚራ እቲ ባእሲ ምስ ኣዲስ ኣበባ ጥራይ ዘይኮነ ምስ መንግስቲ ኣስመራ ክኸውን እዩ። እዚ ድማ ናብ ዝለዓለ ዞባ ግጭት ክመርሕ ይኽእል እዩ። ዛጊት ካርቱም ምስ ኣዲስ ኣበባን ኣስመራን ዝምድናኣ ኣብ ደሓን ዘሎ ኮይኑ ንዝኾነ እንተታት ግና ኣብቲ ዞባ ወታሃደራት ኣዋፊራ ከም ዘላ ንሓደ ወታሃደራዊ ኣዛዚ ጠቒሱ እቲ ዜና ሓቢሩሎ። ሱዳን ነዚ ኣብ ኢትዮጵያ ዝግበር ዘሎ ኩነታት ብትኩረት እያ ትከታተሎ ዘላ። ብ11 ሕዳር ካብ ፕረዚደንት ኢሳያስ ዝተላእኩ ሚኒስተር ወፃኢ ጉዳያት ኤርትራ ዑስማን ሳልሕን ኣማኻሪ ፕረዚደንት ኤርትራ የማነ ገብረኣብን ምስ ኣቦ ወንበር መሰጋገሪ ላዕለዋይ ባይቶ መንግስቲ ሱዳን ጀነራል ዓብደላ ፋታሕ ኣልቡርሃን ተራኺቡ ዘትዩ ነይሩ። ንሕወሓት ዝመሓላለፍ ዝኾነ ቀረባት ብመገዲ ሱዳን ክቁረፅ ጠለብ ከም ዘቕረበ ፀብጻባት የመልክቱ። ሱዳን ብወግዒ ንፋሽካ ከምቲ ሕጃ ወሲዳ ንሕወሓት ደገፍ መሃብ ከቋርፅ እንተኮይነ ፋሽካ ብወግዒ ይመለሰለይ ኢላ እንተሓቲታ መወዳእት ኣብይ ኣሕመድ ማለት እዩ ክብል እቲ ኣብ ኤፍፒ ዝወፅእ ዘሎ ትንታነ የብርህ። ናይዚ ምክንያት ድማ እቶም ኣብዚ እዋን ንሕወሓት ንምህራም ቀንዲ ደገፍቲ ኮይኖም ዘለዉ ኣምሓራ ቀዳማይ ሚኒስትር ኣብይ ፋሽካ ንሱዳን እንተሂብሎም
حقوم كبو يخو اليوم بتحادش نخدم ما أبي من السودان بقول ده فاشكا أنت زي تسامحه سودان مسح واحد وجنا نتجري متنه وتكتكونا تقول الله إذا غمزين كله بزحت أبلا سراويت إز سمين إثيوبيا ناب إيرترا متاومن ትግራይ ሰራዊት ኤርትራ ምስ መንግስቲ ኣብይ ወጊኑ ብሕቆ የጥቃዓንሎ ኢላ ክትከስስ ምስ ፀንሐት ናብ ቁሉዕ ምጥቕቓዕ ተኣትዩሎ መንግስቲ ትግራይ ብዘላንበሳ ብፀረናን ካልእ ከባቢታትን ብወገን ኤርትራ መጥቃዕቲ ወሪዱኒ ኤርትራ ንሕሞራ ኣጥቂዓ ዝብል ክሲ ክቐርብ ድሕሪ ምፅናሕ ከባቢ ኣስመራ ብሚሳይል መጥቃዕቲ ከም ዝተፈፀሞ ይግለፅ ኣሎ በዚ ምክንያት ኤርትራ ድሮ ኣብቲ ኩናት ኣትያ ከም ዘላ ዘመላኽት እዩ ብሰንኪ እዚ ኩናት ኣብ ውሽጢ ኢትዮጵያ ድሮ ዘይምርጋእ ክፍጠር ጀሚሩሎ ኣብ ዝውሑድ መዓልትታት እኳ በሽሓት ዝቁፀሩ ዝተፈናቀሉ ናብ ሱዳን ክውሕዙ ጀሚሮም ኣለው ልዕሊ 110 ሚልዮን ዜጋታት ዝርከብዋ ኢትዮጵያ እቲ ግጭት ኣብ መላእ ሃገር እንተስፋሕፊሑ ኣብቲ ዞባ ዝዓበየ ናይ ሰባት ስደት ከስዕብ ከም ዝኽእል ስጋኣቶም ዝገልፁ ብዙሓት እዮም እዚ ናይ ምፍንቃልን ስደትን ክሳብ ማዕፆታት ሃገራት ኣውሮጳ ዝኩሕኩሕ እዩ ኣብተን ንዜጋታትን እኳ እኹል መግብን መፅለልን ከቕርባ ዘይክእላ ሃገራት ኣፍሪቃ ነቲ ካብ ኢትዮጵያ ክወፅእ ዝኽእል ማዕበል ስደት ክፃወርኦ ስለ ዘይክእላ እዚ ንባዕሉ ከስዕቦ ዝኽእል ቅልውላው ልዕሊ ግምት ብዙሓት ኣዝዩ ከቢድ እዩ እምበኣር እዚ ኣብ ትግራይ ዝግበር ዘሎ ኩናት ዘስዕቦ ሕለኽላኻት ካብ ኢትዮጵያ ሓሊፉ ነቲ ዞባን ኪኒኡን ፅልውኡ ዕጅን መፃእን ከቢድ ክኸውን እዩ ብዓብዩ ግና ኢትዮጵያ ንመፃኢ በዚ ሒዛቶ ዘላ ቅርፅን ኣቃውማን ናይ ምቕፃል ተኽእሎ ኣብ ምልክት ሕቶ ኣትዩ ይርከብ እዚ እትሰምዕዎ ዘለኹም መደብ ብቋንቋ ትግርኛ ዝፍኖ ሬድዮ ኤስቢኤስ እዩ